سلام كبرات تخاتلتي نحجاب استدالو زيناتات اسرائيل نيتيبياوያን مأقادا ኤርትራ መልስ ተቃውሞ ንዝቀረበላ ጥርዓም መሃባ ኣብ ሱዳን ዝተኻየደ መጠን ሰፊሕ ተቃውሞ ሩስያን ፕሬዝዳንት ኣሜሪካ መأقادን ካብ ኣሜሪካ ዝተወሃበ መልስን ካልእን ዝድስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኻታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም እስራኤል ዜጋታት ኢትዮጵያ በምክንያት በዓል ፋሲካ ናብ ሃገራ ከኣቱ እገዳ ከም ዘንበረት ተገሊጹ ኢትዮጵያውያን ሰዓብቲ እምነት ክርስትና በምክንያት እቲ ድሕሪ ወርሒ ኣቢሉ ዝኽበር በዓል ፋሲካ ናብ እስራኤል ከኣቱ ዝኽልክል ውሳነ ከም ዝተወስደ ማዕከና ዜናት ሃገር እኳ እንተሓበረ መንግስቲ ኢትዮጵያ ግና ብዛዕባ ዝውሳነ ዝተማዕኽዎ ነገር የለን ኢሉ በዓል መዚ ህዝብን ኢሚግሬሽንን እስራኤል ንትካላት ቱሪዝም እቲ ሃገር ኣብ ዝሕለፈ መምርሒ እቲ እገዳ ብሰንኪት ኣብ ኢትዮጵያ ዝቕፅል ዘሎ ኩናት ከም ዘንበሮ ኣብርሂሉ ነዚ ከም ምክንያት ዘቐመጦ ድማ እቶም ብኣጋጣሚ እቲ በዓል ዝጓዓዙ ሰባት ካብቲ ኣብ ኢትዮጵያ ዘሎ ኩናት ንምህዳም ከይተመለሱ ኣብ እስራኤል ክትርፉን ክሕብኡን ይኽእሉ እዮም ዝብል ከም ዝኾነ ጸብጻባት ኣመልኪቶም ይኹን እምበር እቶም ብምክንያት በዓል ትንሳኤ ናብቲ ሃገር ክጎሹ ዝደልዩ ሰባት ብጉጅለ ዘይኮነስ ብውልቆም ፍቓድ ንምርካብ ከመልክቱ ከም ዝኽእሉ እቲ በዓል መዚ ኣብ ዘርግሖ ደብዳቤ ይጠቅስ ኣብቲ ሃገር ዝርከቡ ናይ ጉዕዞ ትካላት ብወገኖም እቲ ዝለዓለ ኣድልዎ ዘንጸባርቕ ውሳነ ከም ዝኾነ ብምሕባር ተቃውሞኦም ገሊጾም ኣለዉ ነቶም ምሳብ እስራኤል ዝርከቡ ወኪላት ጉዕዞ ዝሰርሑ ኢትዮጵያውያን ትካላት ብምዝራብ ዝተረኽበ ሓበሬታ ከም ዘመልክቶ ትካላት ጉዕዞ ኢትዮጵያ ካብቶም ኣብ እስራኤል ዝርከቡ መሻርክቶም ብዛዕባ እዚ ጉዳይ መልእኽቲ ከም ዝበጽሖም ተገሊጹ ዘሎ በዓል መዚ ህዝብን ኢሚግሬሽንን እስራኤል ነቲ ኢትዮጵያውያን በጻሕቲ ዓዲ ንኸይኣትዉ ዝእገድ ውሳንኡ ብቁልጡፍ ክምርምርን ምምሕያሽ ክገብርን ጻውዒት ከም ዘቕርብውን ተገሊጹ ኣብ ዝሓለፉ ቀረባ ዓመታት ብጉጅለ ናብ እስራኤል ዝኣትዉ ኢትዮጵያውያን በጻሕቲ ብዘይሕጋዊ መንገዲ ምትራፎም ዘዘኻኽሩ ሰበስልጣን ኢሚግሬሽን እስራኤል እቲ ኣብዚ እዋን ዘሎ ኩናት ድማ ነዚ ዘጋደድ ክኸውን ስለ ዝኽእል ነዚ ስጉምቲ ምውሳዶም ሓቢሮም ኣብዚ ጉዳይ ርእይቱ ክህብ ሕቶ ዝቐርበሉ ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ብዛዕባ እቲ እስራኤል ኣሕሊፋቶ ዝበሃል ዘሎ ውሳነ ዝፈልጥዎ ነገር ከም ዘየለ ተዛሪቡ ኣብ እዋን ሃይማኖታዊ በዓላት ልደት ጥምቀትን ትንሳኤን ብዙሓት ኢትዮጵያውያን ናብ እስራኤል ከም ዝገሹ መገሽኦም ድማ ብወኪላት ጉዕዞ ኣቢሉ ከም ዝፍጸምን ይፍለጥ ሓላቂ ሰብኣዊ መሰላት ዝኾነ ሁማን ራይት ዎች ዝበሃል ትካል ንጉዳይ ገደብ ኣልቦ ሃገራዊ ኣገልግሎት ኤርትራ ናብ ኮሚቴ ክኢላታት መሰል ህጻናት ሕብረት ኣፍሪቃ ወሲዱ ጥርዓን ምቕራቡ ኤርትራ ተቃዊማ ኣብቲ ጥርዓን ከኣቶም ኮሚቴ ኣብ ልዕሊ ኤርትራ በመሰረት ናይ ሕብረት ኣፍሪቃ ቻርተር ገምጋም ክግበር ጻውዒት ቀሪቡ ዘሎ ኣብቲ እዚ ናይ ሰብኣዊ መሰላት ኣካል ኣቕሪብዎ ዘሎ ጥርዓን ከኣ ኣብ ኤርትራ ካብ 2003 ጀሚሩ ኩሎም ተምሃሮ ናይ ካልኣይ ደረጃ ትምህርቶም ኣብ ሰዋ ዝበሃል ዝተገለለ መዕለሚ ማእከል ክውድኡ ከም ዝግበር ዝበዝሑ ካብቶም ተምሃሮ ዋላውን ልዕሊ 18 ዓመት እንትኾኑ ገለ ትሕቲ ዕድመ ከም ዝርከብዎም ንሕግታት ዓለም ብዝጥሕስ መንገዲ ኸኣ ብግዴታ ኣባላት እቲ ሃገራዊ ኣገልግሎት ከም ዝኾኑ ጠቒስዩ እቲ ኮሚቴ ነዚ ክግምግሞ ጻውዒት ኣቕሪቡ ዘሎ እዚ ሁማን ራይት ዎች ዝበሃል ትካል ሰብኣዊ መሰላት ብተወሳኺ ኣብዚ ኣቕሪብዎ ዘሎ ጥርዓን ተምሃሮ ሳዋ ከይከዱ ፈሊጦም ኣብ ትምህርቲ ዝተርፉ ከም ዘለዉ ገለ ድማ ትምህርቲ የቋርፁ እኳ እንተኾኑ ናይ ተምሃራይ ወረቐት ዘይብሎም ብምዃኖም ግና ናይ ግፋፍ ፍርሒ ከም ዘለዎም ሓቢሩ ካልእ እዚ ሁማን ራይት ዎች ዝበሃል ተጠባቒ ሰብኣዊ መሰላት ትካል ኣብዚ ጥርዓን ጽሒፎ ዝርከብ ጉዳይ እንድሕራሎ ናይ መምሃራን ጉዳይ ኮይኑ እቲ ትካል ከ ኣብ ኤርትራ መምሃራን ምርጫ ብዘይብሉ መንገዲ ንገደብ ዘይብሉ እዋን መምሃራን ኮይኖም ከም ዝሰርሑ እዚ ኸ ብትግሃት ዝሰርሑ መምሃራን ከም ዘይህልው ብምግባሩ ብቕዓት ትምህርቲ ከም ዘንቆልቆለ ብዙሓት መምሃራን እውን ንወጻኢ ከም ዝሃድሙ ሓቢሩ እዚ ትካል ኣብ መወዳእታ ናይ ዝጥርዓኑ እቲ ኮሚቴ ንመንግስቲ ኤርትራ ትሕቲ 18 ዓመት ናብ ጉዱድ ውትድርና ከም ዘይኣቱ ክግበር እንታይ ስጉምታት ይውሰድ ኣሎ ካልኣይ ደረጃ ትምህርቲ ካብ ናይ ጉዱድ ወተሃደራዊ ታዕሊም ክፈሊ ተምሃሮ ትምህርቶም ድማ ኣብ ሰዋ ክዛዝሙ ምግባር ከቋርጽ ዝግበር ዘሎ ስጉምታት እንታይ ይመስል ዓቕሚ ብድሌታቶም ክምህሩ ዝደልዩ መምሃራን ንምዕባይ እንታይ ይግበር ኣሎ ከምኡ ድማ ኣብ ሰዋ መስቃይ ከምኡ ድማ ሰብኣዊ ኣተሓሕዛ ከይህሉ እንታይ ዝተወስደ ውሳነታት ኣሎ ክሓትት ሕቶ ኣቕሪብዩ ትሕቲ ዕድመ ናብ ጉዱድ ውትድርና ከም ዘይኣትዉ ምግባር ከምኡ ድማ ደቂ ኣንስትዮ ጉዱድ ዕዮ ምውፋር ክቋረጽ ትሕቲ ዕድመ እንድሕር ኣለዉ ድማ ካብ ውትድርና ክወፅእ ምግባር ከም ዘተባብዕዩ ኣብዚ ጥርዓኑ ኣቕሪቡ ዝርከብ ነዚ በዚ ሁማን ራይት ዎች ዝበሃል ትካል ቀሪቡ ዘሎ ጥርዓን ኣመልኪቱ ሚኒስትር ዜና ኤርትራ የማነ ገብረ መስቀል ብትዊተር ኣብ ዝሃቦ ገብረ መልሲ እቲ ኣካል ሕብረት ኣፍሪቃ ዝኾነ ኮሚቴ ከምዚ ዓይነት ጥርዓናት ከእንግድ የብሉ እንድሕር ምባል ኣብ መንጎ ኤርትራን ኢትዮጵያን ዘሎ ጸጥታዊ ሃዋህው ኣገዳሲ እኳ እንተኾነ ነቲ ገደብ ኣልቦ ምዃኑ ዝንገረሉ ሃገራዊ ኣገልግሎት ኤርትራ ብግዜን ትካላዊ ባህሪኡን ንኽመዓራረ ወሳኒ ረቑሒ ከም ዘይኮነ ዘብርህ መርገፂ መንግስቱ ድማ ኣዘኻኺሩ እዩ ነቲ ጥርዓን ዘለዎ ተቃውሞ ገሊጹ ዝርከብ
ዋሽንግቶን ዝመደበሩ ንመሰል ጋዜጠኛታት ዝጣበቕ ናሽናል ፕሬስ ክለብ ኣብ ኢትዮጵያ ብልዕሊ ጋዜጠኛታት ዘወርድ ዘሎ ዘይሕጋዊ ማእሰርቲ ከም ዘተሓሳሰቡ ድሕሪ ምግላጽ ንሰብ መዚ ኢትዮጵያ ንእሱራት ጋዜጠኛታት ብቕልጡፍ ክፈትሑ ጸዊዑ። እቲ ዘይመኽሰባዊ ትካል ትማሊ ኣብ ዘውፅኦ መግለጺ ጋዜጠኛታት ኣሚር ኣማን ኪያሮ፣ ቶማስ እንግዳን፣ ተኣምረት ነገራን ገለ ካብቶም ብዘይሕጋዊ መንገዲ ዝተኣስሩ ምዃኖም ድሕሪ ምጥቃስ ጋዜጠኛት ገበን ስለ ዘይኮነ ሰብ ሞያ ንጥፈታቶም ብዘይጸቕጢ ክካይዱ ክሕደጉ ጻውዒት ኣቕሪቡ። እቲ ጋዜጣዊ መግለጺ ወሲኹ ዲሞክራሲ ኣብታ ሃገር ቦታ ንኽህልዎ ፕረስ እቲ መሰረታዊ ዓንዲ ስለ ዝኾነ ኢትዮጵያ ንመሰል ናጽነት ፕረስ ከተኽብር ኣተሓሳሲቡ። ብ1908 ዝተመስረተ ዓለም ለኻዊ ትካል ናሽናል ፕሬስ ክለብ ኣብ መላእ ዓለም ዝርከቡ ልዕሊ 3000 ሞያውያን ዝሓቆፈ እዩ። ሱዳናውያን ዋጋ ባነ በመንሃሩ ድምጽ ተቃውሞ ከስምዑ ናብ ጎዳናታት ወፂኦም። ሓይልታት ጸጥታ መንግስቲ ኣብ ልዕሊ ተቃወምቲ ሰልፈኛታት ድማ ዘንብዕ ጋዝ ተጠቂሞም ተባሂሉሎ። ተቃወምቲ ብፍላይ ካብ ቀረባ ግዜ ጀሚሩ እናንሃረ ዝመጽእ ዘሎ ዋጋ ባነ ነዳድን መንግስቲ ፍታሕ ክገብረልዮም ክሓቱ ጸኒሖም። እቶም ሱዳናውያን ካብ ርእሰ ከተማ ካርቱም ጀሚሩ ከሳብ ኣብ ደቡባዊ ምብራቕ ትርከብ ደማዚን እዮም ንተቃውሞ ሰልፊ ናብ ጎዳናታት ዝወጹ። ኣብ ውሽጢ ደማዚን ዝነበረ ሰልፊ ተቃውሞ ንምብታን ፖሊስ ጥይት ተኩስልና ክብሉ እቶም ሰልፈኛታት ከሲሶም ኣለዉ። ኣብ ሱዳን ካብ ዝሓለፈ ሰንበት ጀሚሩ ዋጋ ባኒ 400 ወሰኽ ኣርኢሎ። ዋጋ ነዳዲ እውን ካብ ግዜ ናብ ግዜ እናናሃረ ይመጽኡ። ውድብ ሕብረት ሃገራት ከም ዝብሎ ሓደ ሲሶ ህዝቢ ሱዳን ተጸባይ ረድኤት ኮይኑ ይዝርከብ። ኣብ ሱዳን ዘሎ ኩነታት እናኸፍአ ዝመጸ ኣብ ዝሓለፈ ዓመት ዕልዋ መንግስቲ ምክያዱ ስዒቡ ብዙሓት ትካላት ረድኤት ነቲ ሃገር ገዲፈን ድሕሪ ምውፀን እዩ። ሱዳናውያን ናይ ናብራ ምኽባር ምኽንያት ገይሮም ንተቃውሞ ሰልፊ ክወፁ ንፈለማ ግዜ ኣይኮነን። ሕጂ ኣብ ቤት ማእሰርቲ ዝርከብ ፕሬዚደንት ነበር ዑመር አልበሺር ካብ ስልጣን ዝተኣለየ ናህር ዋጋ ብምቋም ብዝተጀመረ ሰልፊ ተቃውሞ ምንባሩ ዝዝከር እዩ። እቲ ሃገር ድሕሪ ውድቀት ስርዓት ዑመር አልበሺር እውን እንተኾነ ዛጊት ሰላም ኣይረኸበትን። ብወተሃደራትን ሲቪላውያንን ዝቆመ ጉጅለ ክትመሓደር ዝጸንሐ ሱዳን ኣብ ዝሓለፈ ዓመት ካልእ ዕልዋ መንግስቲ ምትእንጋዳ ዝዝከር እዩ። እቲ ወተሃደራዊ ክንፊ ዝመርሕ ዝነበረ ጀነራል ዓብዱል ፈታሕ አልቡርሃን ንቐዳማይ ሚኒስተር ነበር ዓብደላ ሐመዶክ ካብ ስልጣን ኣልዩ ሕጂ ስልጣን ንበይኑ ቢሒቱ ወይ ዝርከብ። ሚኒስትሪ ጉዳያት ወጻኢ ሩስያ ኣብ ልዕሊ ፕሬዚደንት ኣሜሪካ ጆ ባይደንን ካልኦት 12 ሰበስልጣን ኣሜሪካን እገዳ ከም ዘንበረ ሓቢሩ። እቲ ዝርዝር ንዋና ጸሓፊ ክፍሊ ጉዳያት ወጻኢ አንቶኒ ብሊንከን፣ ንጸሓፊ ምክልኻል ሎይድ ኣውስቲን፣ ንሓላፊ ፕሬስ ጄን ሳክን ካልኦት ኣባላት እቲ ምምሕዳርን የጠቓልል። ይኹን እምበር ንኽልተ ትጽቢት ዘይተገብረሎም ጸሓፊ ጉዳያት ወጻኢ ነበር ሂላሪ ክሊንተንን ወዱ ንጆ ባይደን ሃንተርን ዘጠቓለለ እውን ከም ዝኾነ ተገሊጹሎ። እቲ ማዕቐብ ከኣዞም ሰበስልጣን ናብ ሩስያ ከይኣትውን ኣብቲ ሃገር ዝርከብ ዝኾነ ይኹን ንብረቶም ድማ ክእገድን ዝብል እዩ። ካልኦት ኣብ ዝርዝር እገዳ ኣትዮም ዘለዉ ድማ ኣቦ ወንበር ሓበራዊ ሓለቓ ስታፍ ኣሜሪካ ማርቆስ ሚላይ፣ ኣማኻሪ ሃገራዊ ጸጥታ ጃክ ሱሊቫን፣ ምክትል ኣማኻሪ ሃገራዊ ድሕነት ዴሊፕ ሲንግ፣ ናይ ኣሜሪካ ወኪል ኣህጉራዊ ምዕባለ ኣመሓዳሪት ሰመንታ ፓወር፣ ምክትል ዋና ጸሓፊ ትሬጀሪ ዋሊ ኣደየሞ፣ ፕሬዚደንት ኣታውን ሰደድን ባንኪ ኣሜሪካ ሬታ ጆ ሉዊስ ይርከብዎም። ሚኒስትሪ ወጻኢ ጉዳያት ሩስያ እቲ እገዳ ብመጠን እቲ ኣሜሪካ ኣብ ልዕሊ ሰበስልጣን ሩስያ ዝወሰደቶ ማዕቐብ ግብረ መልሲ ምዃኑ ገሊጹ። ከም ዝፍለጥ ኣብዚ ግዜ ሩስያ ካብ ዓለም እታ ዝበዝሐ እገዳ ዝተገብረላ ሃገር እያ። ምዕራባውያን ሃገራት ድሮ ንፕሬዚደንት ቭላድሚር ፑቲን፣ ሚኒስትሪ ወጻኢ ጉዳያት ሰርጌይ ላቭሮቭን፣ ንሓላፊ ፕረስ ክሬምሊን ዲሚትሪ ፔስኮቭን ዝርከቦም ላዕለዎት ሰበስልጣን ሩስያ ኣጊደን ኣለዋ። ብሰሉስ ኣሜሪካ ኣብ ልዕሊ 11 መራሕቲ ምክልኻል ሩስያ እገዳ ዝገበረት ኮይና ኣብ ልዕሊ ፕሬዚደንት ቤላሩስ ኣሌክሳንደር ሉካሼንኮ እውን እገዳ ክግበር ከም ዝኽእል ክታማ ኣንቢራላ። ነዚ ብሩስያ ተገይሩ ዘሎ ማዕቐብ ኣመልኪታ ወሃቢት ቃል ቤተ መንግስቲ ኣሜሪካ ጄን ሳኪ ኣብ ዝሃበቶ መልሲ መጀመርያ ንሶም ኣብ ልዕሊ ባይደን እገዳ ጌርና ኢሎም ዘለዉ ኣቦኡ ንጆ ባይደን እዩ ዝኸውን፣ ንስኻ ዓሪፍ እዩ መንግስተ ሰማይ የዋርሶ ኢላ ድሕሪ ምልጋጽ ንሕና ናብ ሩስያ ምብጻሕ ክነካይድ መደብ የብልናን፣ ኣብታ ሃገር እውን ናይ ባንኪ ሕሳብ ዘለዎ ዝኾነ የብልናን ብምባል ነቲ ናይ ሩስያ እገዳ ትርጉም ኣልቦ ምዃኑ ብዘመልክት ቃላት እያ ገሊጻቶ ዘላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።